ኣብዚ ሓለፈ ወርሒ ኣብ ዝተኻየደ ቅድመ መጻረዪ ግጥማት ዋንጫ ኣፍሪቃ ኣብ ክልተ ግጥም ንሃገራዊት ጋንታ እስዋቲን ረቲዓ ናብ መጻረዪ ግጥማት ዋንጫ ኣፍሪቃ ምሕላፋ ዘረጋገጸት ሃገራዊት ጋንታ ኤርትራ ድሕርቲ ናይ ካልኣይ እግሪ ፀወታ 7 ካብቶም ካብ ኤርትራ ዝመጹ 10 ተጻወታ ከም ዝተረፉ ተገሊጹ ዝነበረ ኮይኑ ሕጂ ወፂ ኣብ ዘሎ ዕላዊ ዜና ድማ እዞም ኣብ እስዋቲን ዝተረፉ 7 ኣባላት ሃገራዊት ጋንታ ኤርትራ ዝነበሩ ተጻወቲ ብዕሊ ኣብ ሃገረ እስዋቲን ዕቑባ ሓቲቶም ከም ዘለዉ አገልግሎት ዜና አጃንስ ፍራንስ ፕረስ ንሰበስልጣን ሃገር እስዋቲን ጠቂሱ ሓቢሩ ካብ ፖሊስ ዝተረኽበ ሓበሬታ ምርኩስ ዝገበረ ጸብጻብ አጃንስ ፍራንስ ፕረስ ድሕርቲ ብ31 መጋቢት ኣብ እስዋቲን ዝተኻየደ ካልኣይ ግጥምዮም እቶም ተጻወቲ ብምስጢር ሃዲሞም ኣብታ ሃገር ከም ዝተረፉ ተገሊጹ ዘሎ ኤርትራ ኣብ ሞሮኮን እስዋቲንን ኣብ ዝተኻየደ ናይ ክልተ እግሪ ቅድመ መጻረዪ ግጥማት ናይቲ ኣብ ዝመጽእ ዓመት ኣብ ምብራቕ ኣፍሪቃ ዝእንገድ ውድድር ዋንጫ ኣፍሪቃ ንእስዋቲን ብድምር 4-1 ረቲዓ ናብ ዝቕጽል ናይ ምድብ መጻረዪ ግጥማት ዋንጫ ኣፍሪቃ ከም ሰገረት ይፍለጥ እታ ብጠቕላላ 24 ተጻወታ ሓቂፋ ዝነበረት ጋንታ 10 ካብ ተጻወታ ኣብ ውሽጢ ሃገር ዝጻወቱ ኮይኖም ካብዚኦም ድማ እቶም 7 ኣብ እስዋቲን ክተርፉ ከለዉ እቶም 3 ድማ ብግብፅን ደቡብ ኣፍሪቃን ኣቢሎም ናብ ኤርትራ ከም ዝተመልሱ ክግለጽ ንሕዮ ብዛዕባ እዞም 7 ግን እንትርፎ ተሪፎም ብድሕሪኡ ዝወፀ ሓበሬታ ዘይነበረ ኮይኑ ሕጂ ሎሚ ወፂኡ ኣብ ዘሎ ሓድሽ ዜና ግን ሰበስልጣን እስዋቲን ከም ዝሓበርዎ እቶም ካብ ሃገራዊት ጋንታ ኤርትራ ዝተረፉ 7 ተጻወቲ ገና ኣብታ ሃገር ከም ዘለውን ዕቑባ ከም ዝሓተቱን ዕላዊ ገይሮም ኣለዎ ይኹን እምበር እዞም 7 ተጻወቲ ኣብ እስዋቲን ዕቑባ ኣብ ዝሓተቱሉ ኣብ መዛግብኦም ማለት እንታይ ኢሎም ዕቑባ ከም ዝሓተቱ ዝተፈላለየ ምዃኑ አጃንስ ፍራንስ ፕረስ ንሰበስልጣን እስዋቲን ጠቂሱ ሓቢሩ ዘሎ ካብቶም ዝተረፉ 7 ተጻወቲ እቶም 3 ከም ተጻወቲ እቶም 4 ድማ ከም ሰበስልጣን ተመዝጊቦም ምህላዎም ተገሊጹ ምክትል ሓላፊ ህዝባዊ ርክባት ሃገረ እስዋቲኒ ኖሲፎ ሙንጉኒ ንአጃንስ ፍራንስ ፕረስ ኣብ ዝሃቦ ሓበሬታ ካብ ኤርትራ ዝመጹ 3 ተጻወትን 4 ሰበስልጣንን ምህላዎም ፖሊስ ፈሊጡ ኣሎ ኢሉ ኣቀዲሙ ዝተረኽበ ሓበሬታ 7 ተጻወቲ ምዃኖም ዝገልጽ እኳ እንተኾነ ፖሊስ ሂብዎ ዘሎ ሓበሬታ ግን እቶም 4 ከም ሰበስልጣን ይመዝጊብዎም ዘሎ ነዚ ዘነጽር ወግዓዊ ሓበሬታ እኳ እንተዘይሃለወ ኣብቲ ንፖሊስ ኢሎም ዝሃብሉ መዝገብ ዘቕረብዎ መንነት ዝተመርኮሰ ምዃኑ ግን ግምት ከም ዘለውን እዛ ማዕከን ጸብጺባላ ከም ዝፍለጥ ሓድሽ ኣሰልጣኒ ሃገራዊት ጋንታ ኤርትራ ግብፃዊ ኮሓ ሃሽም ያኪን 7 ተጻወቲ ሃገራዊት ጋንታ ኤርትራ ናብ ኤርትራ ከም ዘይተመለሱን ምትራፎምን ኣረጋጊጹ እዩ ሕጂ ድማ ምክትል ሓላፊ ህዝባዊ ርክባት ፖሊስ ሃገረ እስዋቲኒ ኖሲፎ ሙንጉኒ ሂብዎ ኣብ ዘሎ ሓበሬታ እቶም ተጻወቲ ድሕርቲ ብ31 መጋቢት ዝተኻየደ ፀወታዮም ናብቲ ኣብ ርእሰ ከተማ ሃገር ዝርከብ መደበር ፖሊስ ብምኻድ ኢዶም ከም ዝሃቡን ዝኾነ ሓታት ዕቑባ ክገብሮ ዝግደድ ቀዳማይ ስጉምቲ ከም ዝገበሩን ኣረዲ ሓደ ሽሙ ክግለጽ ዘይደለየ በዓል ስልጣን ቤት ጽሕፈት ኮሚሽን ስደተኛታት እስዋቲን ድማ ካብ 7 ኤርትራውያን ዜጋታት ብጽሑፍ ዝቐረበ መመልከቲ ሕቶ ዕቑባ በጽሒዎ ከም ዘሎ ይሓቢሩ ሓደ በዓል ስልጣን ማሕበር ኩዕሶ እግሪ እስዋቲን ብወገኑ እቶም 7 ኤርትራውያን ካብ ርእሰ ከተማ ሃገር ውፅእ ኢሉ ኣስታት 15 ኪሎ ሜትር ርሕቀት ኣብ ዝርከብ ሎባምባ ማእከል ስፖርት ዕሪፎም ከም ዝነበሩ ሓቢሩ ገሊኦም ካብዞም ተሪፎም ዘለዉ ተጻወቲ በዝማዶም ተሓጊዞም ሕቶ ዕቑባ ከም ዘቕረቡ ሰበስልጣን እስዋቲን ገሊጾም ኣለዉ ከም ዝፍለጥ ኣብ ዝሓለፈ 20 ዓመታት ተጻወቲ ኣሰልጠንትን ሰበስልጣንን ዝርከብዎም ኣስታት 80 ኣብ ዝተፈላለየ ስፖርት ዝነጥፉ ኤርትራውያን ካብቲ ሃገር ወፂኦም ከም ዝተረፉ ገምጋም ውድብ ሕቡራት ሃገራት ይገልጽ ብሰንኪ እዚ ድማ እቲ ሃገር ብደረጃ ሃገራዊት ጋንታ ይኹን ክለባት ካብ ኣህጉራዊ ውድድራት ኩዕሶ እግሪ ንዓመታት ርሒቓ ድሕሪ ምጽናሕያ ሎሚ ዓመት ድሕሪ ነዊሕ ዓመታት ናብ መጻረዪ ግጥማት ዋንጫ ኣፍሪቃ ዝሕልፍ ቅድመ መጻረዪ ግጥማት ዝኣተወት ኢትዮጵያን አዘርባይጃንን ኣብ ወተሃደራዊ መዳይ ምትሕብባር ከገብራ ድሕሪ ምስምዐን እቲ ኣብ መንጎ ክልቲአን ሃገራት ወተሃደራዊ ምትሕጋዝ ክህሉ ዝተገብረ ስምዕ ኣብ አዘርባይጃን ብደረጃ ባይቶ እቲ ሃገር ንኽጸድቕ እቲ ስምዕ ናብ ባይቶ እቲ ሃገር ቀሪቡ ምህላው ተገሊጹ ናይ አዘርባይጃን ናይ ውሽጢ ዓዲ ማዕከና ዜና ዘርጊሕንኦ ዘለዎ ሓበሬታ ከም ዘነጽሮ ድማ ኢትዮጵያን አዘርባይጃንን ብመንገዲ መራሕተን ከምኡ ድማ ብመንገዲ ልኡኻት ተደጋጋሚ ርክባት ድሕሪ ምግባረን ኣብ ወተሃደራዊ መዳይ ምትሕጋዝ ንኽገብራ ስምዕ ገይረን ከም ዝነበራን እዚ ስምዕ ድማ ሕጋውነት ንኽለብስን ዕላዊ ንኽኸውንን ኣብ አዘርባይጃን ባይቶ እቲ ሃገር ብዕላት 14 ናይ ዝወርሒ ማለት ሚያዝያ ንኽዝትየሉ
ናባይቶ እቲ ሃገር ቀሪቦ ምህላው የንገሊጸን በመሰረት እዘን ናይ አዘርባይጃን ማዕከናት ከዓ እቲ ምስ ኢትዮጵያ ዝግበር ዘሎ ወተሃደራዊ ምትሕግጋዝ መቐጸልታ ናይቲ አዘርባይጃን ወተሃደራዊ ስምምዓት ምስ ዝተፈላለያ ሃገራት ንኽተስፍሕ እትገብሮ ዘላ ጻዕርታት ምዃኑ ሓቢረን ኣለዋ። ከም ዝፍለጥ አዘርባይጃን ከም ናይ ቀደም አባል ሕብረት ሶቪየት ነበር በርከት ዝበለ አጽዋራት ከፍርዝ ዝኽእል ናይ አጽዋራት ኢንዱስትሪ ዘለዋ ኮይኑ ናብ ዝተፈላለያ ሃገራት ድማ ዝተፈላለያ ዓይነት አጽዋራት ንመሸጣ ከም እትቕርብ ይፍለጥ። ብፍላይ ድማ ኣብዚ ዝሓለፈ ቀረባ ዓመታት አዘርባይጃን ኣብ ወተሃደራዊ መዳይ ብፍላይ ከዓ ኣብ ኢንዱስትሪ ምስራሕ አጽዋራት ዓመታዊ ኣስታት 3 ቢልዮን ዶላር ባጀት ከተውፅእ ብምጅማራ ቴክኖሎጂ ዝዓጠቐ አጽዋራት ሰብ አልቦ ነፈርቲ ከምኡ ድማ ሰራዊታ ዘመናውነት ንምልባስ ጻዕርታት ክትገብር ጸኒሓ እያ። ከም ዝክር ኣብ መፋርቕ ወርሒ ለካቲት ቀዳማይ ሚኒስትር ኢትዮጵያ አብይ አሕመድ ናብ ሃገረ አዘርባይጃን ዕላዊ መብጻሕ ገይሩ ነይሩ። በኤርትራ ዕላዊ መብጻሕ ዝገበረን ምስ ፕሬዚደንት ኢሳያስ ዝተራኸበን ፍሉይ ልኡኽ ህዝባዊት ሪፐብሊክ ቻይና ኣብ ዞባ ቀርኒ አፍሪቃ ኣምባሳደር ሁ ቻንጉቹን ናብቲ ናብ ኤርትራ ዝገበሮ መብጻሕ ኣመልኪቱ ሂብዎ ኣብ ዘሎ መግለጺ ቀንዲ ዕላማ ናይ ዑደቱ ምትሕብባርን ውህደትን ቻይና ምስ ኤርትራን ካልኦት ሃገራት ናይቲ ዞባ ንምሕያል ከምኡውን ሓበራዊ ኣገዳስነት ዘለዎ ጉዳያት ኣወንታዊ ተረኣ ክትጻወት ከም ዝኾነ ሓቢሩ። ሁ ቻንጉቹን ብተወሳኺ ምስ ኢሳያስ ኣብ ምዕባለታት ዞባ ቀርኒ አፍሪቃን ውህድ ሓበራዊ እስትራቴጂ ንምስፋን ሰላምን ምርግጋእን ዓሚቑን ሕውነታውን ዘተ ከም ዘካየደ ብምጥቃስ ህዝባዊት ሪፐብሊክ ቻይና ምስ ኤርትራ ዘለዋ ስትራቴጂካዊ ዝምድና ንረብሓ ክልቲኡ ህዝብታት ብዘገልግል ንምዕዛዙ ኣበርቲዓ ከም እትሰርሕ ኣረጋጊጹ። ኣብቲ ርክብ ሚኒስተር ጉዳያት ወጻኢ ኤርትራ ዑስማን ሳልሕ ተረኺቡ ነይሩ እዩ። ከም ዝከር እዚ ኣምባሳደር ብዕለት 10 ሚያዝያዮ ኣብ ሰዓታት ድሕሪ ቀትሪ ኣብ መቐበሊ ኣጋይሽ ደንደን ምስ ፕሬዚደንት ኢሳያስ ርክብ ብምግባር ኣብ ኩልታዊ ጉዳያትን ኣብቲ ዞባ ዘሎ ምዕባለታትን ኣመልኪቶም ዘትዮም ዝነበሩ። ኣብ ዝሓለፈ ቀዳመ ሰንበት ኣብ ሃንጋሪ ኣብ ዝተኻየደ ምርጫ ኣቓልቦ መላእ ኤውሮጳን ዓለምን ስሒቡ ድሕሪ ምጽናሕ ኣብቲ ዝተኻየደ ምርጫ ወዲ 45 ዓመት ፒተር ማግያር ዝምራሕ ሰልፊ ብገፊሕ ብምስዓር ዓብ ላዕሊ ወናብር ተዓዊቱ። ነዊሕ ዘመነ ስልጣን ናይትን 16 ዓመታት ነቲ ሃገር ክመርሓ ዝጸንሐ ቀዳማይ ሚኒስተር ቪክቶር ኦርባን ድማ ትማሊ ምሸት ከም ዘብቅዐ ተረጋጊጹሎ። እቲ ነቲ ሃገር ን16 ዓመታት ዝመርሓ ቪክቶር ኦርባን ብወግዒ ስዕረቱ ምስ ተኣመነ ኣብ ርእሰ ከተማ እቲ ሃገር ልዑል ሓጎስ ከም ዝሓደረ ተሓቢሩ። እቲ መሓዛ ፑቲንን ትራምፕን ምዃኑ ዝግለጸሉ ኦርባን ንመራሕቲ ሃገራት ሕብረት ኤውሮጳ ክወቅስ ዝጸንሐ እንኮ መራሒ ኣባል ሕብረት ኤውሮጳ ዝኾነት ሃገር ኮይኑ ይጸኒሑ። ንየማናይ ክንፊ ፖለቲካዊ መርገጺ እቲ ሃገር ዝውክል ኦርባን ሃገራት ምዕራብ ኤውሮጳ ብጉዳይ ዩክሬን ብዝተሓዝ ምስ ሩስያ ዘለዎን ርክብ ናብ ዝኸፍአ ደረጃኡ ወሪድሎ ኣብ ዘሎ እዋን ምስ ቭላድሚር ፑቲን ጥቡቕ ዝምድና ምምስራቱ ዓቢ ብድሆ ኮይኑዎን ይጸኒሑ። ኣብ ዝቐረበ እዋን እቲ ሕብረት ንዩክሬን 105 ቢልዮን ዶላር ልቓሕ ክህባ ኣብ ስምምዕ እኳ እንተበጽሐ ብሰንኪ ኦርባን ፈሺሉ እዩ። እዚ ከዓ ኣብ ሕብረት ኤውሮጳ ነፍሲ ወከፍ ኣባል ሃገር ወሳኒ ዝኾነ ድምፂ ስለ ዘለዋ እዩ። ይኹን እምበር ሃንጋራውያን ንምትእታው ሩስያ ብምቅዋም ኣብ ርእሰ ከተማት ሃገር ሩስያውያን ዓድኹም ኪዱ ክብሉ ጸረ ምትእታው ፑቲን ኣብ ሃንጋሪ ዝኾነ ጭርሖታት ከስምዑ እንከለዉ ነቲ ናይ ቀደም ኣባል ሰልፊ ኦርባን ዝነበረ ናቱ ሰልፊ መስሪቱ ድማ ተቃዋሚኡ ዝኾነ ማግያር መሪጾም ድማ ድሕሪ 16 ዓመታት ዘመነ ስልጣን ኦርባን ከብቅዕ ገይሮም ዘለዉ። ንሕጂ ዝተዳለወ ዜናታት እዚ ነይሩ። ብካልእ ክሳብ ንራኸብ ሰላም ንዓኹም።